ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዓርቢ 31 መጋቢት ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኤርትራ ብድሮን ቴክኖሎጂ ዝሰልጠኑ ኣባላት ሰራዊት ናብ ሕቡራት ኢማራት ዓረብ ልኢኻ። ንድሕነት ኤርትራውያን ስደተኛታት ኣብ ሱዳን ዝጽውዕ ተቓውሞ ተኻይዱ። ኣብ ልዕሊ ሲቪላውያን ወታደራውያን መራሕቲ ትግራይ ዝጸንሐ ክሲ ተላዒሉ። ፍሉጥ ሩዋንዳዊ ነቓፊ ፕሬዝደንት ካጋመ ካብ ማእሰርቲ ተፈቲሑ ኣሜሪካ ኣትዩ። ሓደ በዓል ስልጣን ሰልፊ ብልጽግና ብዕጡቓት ከም ዝተቐተለን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ኤርትራ ብድሮን ቴክኖሎጂ ዝሰልጠኑ ኣባላት ሰራዊት ናብ ሕቡራት ኢማራት ልኢኻ። እቶም ኣብ መፋርቕ ወርሒ ጥሪ 2023 ናብ ሕቡራት ኢማራት ዓረብ ዝተላእኹ ሽዱሽተ ኤርትራውያን ኣብ ኮሌጅ ሓይሊ ኣየር ከሊፋ ቢን ዛይድ ክስልጥኑ ምዃኖም እዩ እቲ ዝበጽሐ ሓበሬታ ጠቒሱ። እቲ ሓበሬታ ብተወሳኺ ኣቐዲሞም ዝሰልጠኑ ኤርትራውያን ምህላዎም ብምዝኻር፣ መብዛሕትኦም ኣብ ትሕቲ ቤት ጽሕፈት ፕሬዝደንት ኣብ ዝመሓደር ክፍሊ ካርቶግራፍን መጽናዕትን ከም ዝተመደቡ የመላኽት። እዞም ካብ ሰራዊት ተመሪጾም ኣብ ሕቡራት ኢማራት ንኣስታት ሓደ ዓመት ክስልጥኑ ምዃኖም ዝተሓበሩ ኤርትራውያን፣ ትምህርቶም ምስ ዛዘሙ ገሊኦም ሓድሽ ቆይሙ ናብ ዘሎ ኮሌጅ ኣቪዬሽን ኤርትራ፣ ገሊኦም ድማ ናብ ሓይሊ ኣየር ክምደቡ ከም ዝኽእሉ ነዚ ሓበሬታ ዝልእኹ ወገናት ኣሚቶም። ድሮን ሰብ ኣልቦ በረራታት ኮይነን ደረቕ ተንቀሳቓሲ ኣሳእልን ብምትሕልላፍ ኣብ ውትድርና፣ ምህንድስና፣ መጽናዕቲ መሬትን ኣከባብን፣ ዳህሳስ ማይን ማዕድንን፣ ሓለዋ ገማግም ባሕርን ዶባትን፣ ሕዛእቲ እንስሳ ዘገዳምን ካልእ ብቐሊሉ ክብጻሕን ክትቆጻጸሮን ዘጸግም ከባቢታትን ክትዋፈር እትኽእል ዘመናዊት ናይ ኣቪዬሽን ቴክኖሎጂ እያ። ንድሕነት ኤርትራውያን ስደተኛታት ኣብ ሱዳን ዝጽውዕ ተቓውሞ ተኻይዱ። ኤርትራውያን ነበርቲ ብሪጣንያ ድሕነት ኤርትራውያን ስደተኛታት ኣብ ሱዳን ውሕስነት ክረክብ ዝጽውዕ ተቓውሞ ኣካይዶም። ኩሎም ኣብ ቀይዲ ኣትዮም ዘለዉ ስደተኛታት ክፍትሑ እቶም ኣብቲ ተቓውሞ ዝተሳተፉ ኤርትራውያን ጸዊዖም። ኣብቲ ኣብ ለንደን ኣብ ፊት ኤምባሲ ሱዳን ዝተገብረ ተቓውሞ፣ ውሕስነት ኤርትራውያን ስደተኛታት ይተሓሎ ዝብል ጭርሖ ብምሓዝ፣ ነቲ ኣብ ልዕሊ ስደተኛታት ዝወርድ ዘሎ በደላት ኮኒኖም። ነቲ ኤምባሲ ኣብ ዘቕረብዎ መዘክር፣ ነቲ ኣብ ልዕሊ ኤርትራውያን ስደተኛታት ዝካየድ ዘሎ ዘይሕጋዊ ግፋታት፣ ማእሰርትን ገንዘባዊ መቕጻዕትን ደው ክብል ንጽውዕ ኢሎም። ኤርትራውያን ብሰንኪ ከቢድ ምግሃስ መሰረታዊ ሰብኣዊ መሰላትን ካብ ሃገሮም ክሃድሙ ጸኒሖም እዮም። ሱዳን ሓለዋን ድሕነትን ክትህቦም እያ ትጽቢት ዝግበረላ። መንግስቲ ሱዳን ነዞም ድኽነት ዝወደቑ ኤርትራውያን ስደተኛታት ክቕይዶምን ክኣስሮምን ምውሳኑ ንኤርትራውያንን ፈተውቶምን ዘጉሂን ዘቖጥዕን እዩ። ኣብ ሱዳን ብፍላይ ኣብ ርእሰ ከተማ ካርቱም ዝርከቡ ኤርትራውያን ብቐጻሊ ብዝተፈላለየ ምስምስ ኣብ ቀይዲ ከም ዝኣትዉን ግዝያዊ ወረቐቶም ንምሕዳስ ኮነ ካብ ማእሰርቲ ንምውጻእ ብዙሕ ገንዘብ ክኸፍሉ ከም ዝግደዱ ተጣበቕቲ ይገልጹ። ኣብ ዝሓለፈ ወርሒ ነሓሰ ኣባላት ጸጥታ ሱዳን ኣብ ርእሰ ከተማ ካርቱም ንብዙሓት ስደተኛታት ብኣልማማ እናኣሰሩ ካብ 400 ክሳብ 500 ዶላር ኣሜሪካ ከፊሎም ንክወጹ የገድድዎም ከም ዝነበሩ ምንጭታት ተዛሪቦም ምንባሮም ይዝከር። ተሓለቕቲ መሰላት ስደተኛታት ከም ዝብልዎ፣ ነቶም ሓተትቲ ዑቕባን ስደተኛታትን ግዝያዊ ፍቓድ ዝህብ ቤት ጽሕፈት ኢሚግሬሽን እታ ሃገር ኣብ ልዕሊ ሓደ ዓመት ተዓጽዩ ይርከብ። እቶም ስደተኛታት ብሓይሊ ናብ ሃገሮም እንተተመሊሶም ማእሰርቲ፣ ስቓይን ሞትን ከጋጥሞም ከም ዝኽእል ድማ እቶም ተጣበቕቲ ኣጠንቂቖም። እዚ ድማ ሃገርኩም ንዓለምለኻዊ ውዕል ስደተኛታት ሕቡራት ሃገራት 1951 ንምኽባር ምስ ዘለዋ ግዴታ ዝጻረር እዩ ይብል እቲ ናብ ኤምባሲ ዝተረከበ መዘክር። እቲ ተቓውሞ ብምንቅስቓስ ኤርትራውያን ንፍትሒ ዝተወደበ ኮይኑ፣ ኣብ መላእ ዓለም ዝርከቡ ኤርትራውያን ደገፍቶምን እቶም ዝተኣስሩ ስደተኛታት ክፍትሑ፣ እቲ ዝተዓጽወ ቤት ጽሕፈት ኢሚግሬሽን ክኽፈትን ከምኡውን እቲ ንመሐደሲ ዝሓትዎ ክፍሊት ክስረዝ ንምጽዋዕ ኣብ ኩሉ ኤምባሲታት ሱዳን ተቓውሞታት ክካየዱ ምዃኖምን ወደብቲ ናይቲ ሰልፊ ኣፍሊጦም ኣለዉ። ኣብ 2022 ኤርትራውያን ፖለቲካዊ ውድባትን ሲቪካዊ ማሕበራትን ኣብ ሱዳን ነቲ ግፋ ኣመልኪተን ኣብ ዝጸሓፍዎ ደብዳቤ፣ ኣብ ልዕሊ ኤርትራውያን ካልኦትን ስደተኛታትን ንዝፍጸም ዘሎ ዘይፍትሓዊ ተግባር ደው ክብል ጸዊዐን ነይረን እየን። ብኣማኢት ኣሽሓት ዝቑጸሩ ኤርትራውያን ብሰንኪ ኣብቲ ሃገር ዘሎ ግዱድን ገደብ ኣልቦን ሃገራዊ ኣገልግሎትን ምግሃስ ሰብኣዊ መሰላትን ሃገሮም ገዲፎም ናብ ስደት ክውሕዙ ምጽንሖም ይፍለጥ እዩ። ጎረቤት ሃገር ሱዳን ድማ ካብተን ቀዳሞት ዑቕባ ዝሓቱለን ሃገራት እያ። ኣብ ልዕሊ ሲቪላውን ወታደራውን መራሕቲ ትግራይ ዝጸንሐ ክሲ ተላዒሉ። ኣብ መንጎ መንግስትን ፌደራልን ህወሓትን ኣብ ሕዳር 2022 ኣብ ፕሪቶርያ ብዝተበጽሐ ስምምዕ ምቁራጽ ተጻብኦታት፣ መንግስቲ ኢትዮጵያ ኣብ ልዕሊ ሲቪላውን ወታደራውን ሓለፍቲ ህወሓት ዝርከብዎም መራሕቲ ትግራይ ኣንቢርዎ ዝነበረ ክሲ ከም ዘልዓሎ ሚኒስትሪ ፍትሒ ፌደራላዊ መንግስቲ ኢትዮጵያ ሓቢሩ። መግለጺ ሚኒስትሪ ፍትሒ ንተሓታትነት እቶም ምስቲ ግጭት ዝተተሓሓዙ ገበናት ዝምልከት ዝጸንሐ ዓለምለኻዊ ተመክሮታት ብምውካስ፣ ኣብ መቓን መሰጋገሪ ፍትሒ ክረኣዩ ከም ዝግባእ ኣብ ስምምዕ ተበጺሑ ይብል። በዚ መሰረት፣ እቶም ተኸሲሶም ዝጸንሑ ሲቪላውያን ወታደራውን ሓለፍቲ ክሶም ክለዓልን ጉዳዮም ኣብ መቓን መሰጋገሪ ፍትሒ ክረኣን ኣድላዪ ኮይኑ ተረኺቡ ክብል እቲ መግለጺ የመልክት። ብገበን ተጠርጢሮም ክሲ ቀሪብሎም ዝነበረ ሲቪላውን ወታደራውን መራሕቲ ህወሓት ክሶም ተቋሪጹ ጉዳዮም ኣብ ክሊ መሰጋገሪ ፍትሒ ክረአ ምግባር ኣድላዪ ኮይኑ ተረኺቡ ክብል መግለጺ ሚኒስትሪ ፍትሒ ይጠቅስ። ኣብ መንጎ መንግስቲ ፌደራልን ህወሓትን ኣብ መጀመርታ ሰሙን ሕዳር 2020 ዝጀመረ ደማዊ ኲናት ጠንቂ ሞት ኣማኢት ኣሽሓት፣ ምፍንቓል ሚልዮናትን ከም ዝኾነ ዝዝከር ኮይኑ፣ ክልቲኦም ተጻባእቲ ወገናት ኣብ ደቡብ ኣፍሪቃን ኬንያን ብዝገበርዎ ዘተ ደው ክብል ክኢሉ እዩ። ኣብ እዋን እቲ ኲናት መንግስቲ ፌደራል ኣብ ሓምለ 2021 ኣብ ልዕሊ ፕሬዚደንት ክልል ትግራይ ነበር ደብረጽዮን ገብረሚካኤል፣ ሕጂ ፕሬዚደንት ግዝያዊ ርእሰ ምምሕዳር ትግራይ ኮይኑ ተመሪጹ ዘሎ ኣቶ ጌታቸው ረዳን ዝርከብዎም ልዕሊ 60 ላዕለዎት ሲቪላውያን ወታደራውያን ሓለፍቲ ግብረ ሽበራውያን ኢሉ ኣብ መዝገብ ከም ዘእተዎም ይዝከር እዩ። ኣብ ዝሓለፈ ሰሙን እውን እቲ ብሰንኪ ኲናት ብመንግስቲ ፌደራል ኣብ መዝገብ ግብረ ሽበራ ኣትዩ ዝነበረ ህወሓት ብባይቶ ወከልቲ ህዝቢ ካብ መዝገብ ግብረ ሽበራ ከም ዝተኣልየ ይፍለጥ። ዋና ኣኽባሪ ሕጊ ፌደራል ብ23 ሓምለ 2021 እዩ ብስም መዝገብ ዶክተር ደብረጽዮን ገብረሚካኤል ኣብ ልዕሊ 62 ሰባት ክሲ ምምስራቱ ተገሊጹ ነይሩ። ኣብቲ መዝገብ ክሲ ላዕለዎት መራሕቲ ህወሓትን ካልኦት ወታደራዊ መኮንናትን ከምኡውን ኣብ ትሕቲኡ ዝነበሩ ትካላት እዮም ኣትዮም ነይሮም። ኣብቲ መዝገብ ዶክተር ደብረጽዮን ገብረሚካኤል፣ ፈትለወርቅ ገብረእግዚኣብሄር፣ ጌታቸው ረዳ፣ ኣለም ገብረዋህድን ጌታቸው ኣሰፋን ዝርከብዎም 62 ተኸሰስቲ ዘለዎ ኮይኑ፣ ካብ መንጎኦም ኣብ ትሕቲ ቀይዲ ዝርከቡ እውን ምህላዎም እዩ ኣብ ግዜኡ ተገሊጹ ነይሩ። ዋና ኣኽባሪ ሕጊ ከም ዝገለጾ፣ እቶም ክሲ ዝተመስረተሎም ኣባላት ፈጻሚት ኮሚቴ ህወሓት ውሳነ ብምሃብ ልዑል ተሳትፎ ዝነበሮም ኣባላት ማእከላይ ኮሚቴ ህወሓትን ኣባላት ካቢነ እቲ ክልላዊ መንግስትን ይርከብዎም። ብዘይካዚ ኣብቲ ኣብ ሕዳር 2020 ኣብ ልዕሊ ሰራዊት ምክልኻል ኢትዮጵያ ከም ዝተፈጸመ ኣብ ዝተገልጸ መጥቃዕቲ ቀንዲ ተራ ከም ዝነበሮም ዝተገለጹ ትካላት ኤፈርት፣ መራሕቲ ናይ ውልቅን መንግስትን ትካላት፣ መራሕቲ ኮሚሽን ምርጫ ትግራይ፣ መራሕቲ ናይቶም ኣብ ትግራይ ኣብ ዝተኻየደ ዘይሕጋዊ መንግስታዊ ምርጫ ዝተሳተፉ ተቓወምቲ ፖለቲካዊ ሰልፍታትን ላዕለዎት መራሕቲ ህወሓት ዝነበሩ ፍሉጣት ውልቀ ሰባት ኣብቲ ክሲ ተኻቲቶም ነይሮም እዮም። እቲ ክሲ ኣብ ትሕቲ ክልተ ናይ ገበን ክስታት ዝተመስረተ ኮይኑ፣ እቲ ቀዳማይ ብሓይሊ ብምፍርራሕ፣ ብኣድማን ብሕጋዊ ዘይኮነ መንገድን ዘይሕገ መንግስታዊ ምርጫ ምክያድ፣ ብሕገ መንግስትን ዝቖመን ኣፍልጦን ዝተዋህቦን ክልላዊ መንግስቲ ብምልዋጥ ንገበናዊ ሕጊ እታ ሃገር ዓንቀጽ 238 ብምጥሓስ እዩ። እቲ ካልኣይ ድማ ንመንግስቲ ፌደራል ብሓይሊ ንምልዋጥ ብምሕሳብ ንመንግስቲ ፌደራል ብብረታዊ መጥቃዕቲ ክልውጥ ዝኽእል ናይ ትግራይ ወታደራዊ እዚ ዝተባህለ ሓይሊ ብምውዳድ ኣብ ልዕሊ ሰራዊት ምክልኻል መጥቃዕቲ ብምክያድ ንገበናት ሽበራ ንምክልኻል ንዝወፀ ኣዋጅ ቁፅሪ 1176/2021 ዓንቀፅ 3(1) ከምኡውን 3(2) ብምጥሓስ ምዃኑ ኣኽባር ሕጊ ኣብቲ እዋን ምግላፁ ይዝከር። ኣኽባር ሕጊ ኣብ ልዕሊ እቶም 62 ሰባትን ዝቐረቦ ክሲ 517 መሰኻኽርን 5329 ገጻት ዘለዎ ሰነዳት ኣተሓሒዙ ነቲ ጉዳይ ናብ ዝምልከቶ ቤት ፍርዲ ከም ዘቕረቦ እውን ኣብ ግዜኡ ምግላጹ ይፍለጥ። ፍሉጥ ሩዋንዳዊ ነቓፊ ፕሬዚደንት ካጋመ ካብ ማእሰርቲ ተፈቲሑ ኣሜሪካ ኣትዩ። እቲ ብቕሉዕ ንመንግስቲ ሩዋንዳ ብምቅዋም ዝልለ ፖል ሩሴሳባጊና ካብቲ ኣብ ኪጋሊ ዝርከብ ቤት ማእሰርቲ ድሕሪ ምውጽኡ ናብ ኣሜሪካ ከም ዝኣተወ ቤት ጽሕፈት ፕሬዚደንት ኣሜሪካ ዋይት ሃውስ ኣፍሊጡ። ንሱ በታ ኣብ 1994 ዝተሰርሐት ሆቴል ሩዋንዳ ዘርእስታ ንጃምላዊ ህልቂት ሩዋንዳ እትድህስስ ኣብ 2004 ኣብ ዝተሰርሐት ፊልም ከም ሓደ ጅግና ድሕሪ ምቕራቡ እዩ ስሙ ሰማይ ዓሪጉ። ኣብ 2021 ብናይ ግብረ ሽበራ ክሲ ብቤት ፍርዲ ን25 ዓመታት ክእሰር እኳ እንተተፈርደ፣ ደገፍቱ ግን ናይ ሓሶት ፍርዲ ብምባል ይነጽግዎ እዮም። ኣብ መጀመርታ ናይ ሰሙን ምፍትሑ እውን ሳላ ብመንጎኝነት ቀጠር ዝተኻየደ ዝርርብ ዲፕሎማስያዊ ጸቕጢ መንግስቲ ኣሜሪካን እዩ። እቲ ኣካያዲ ሆቴል ነበር ፍርዱ ብትእዛዝ ፕሬዚደንት ምስ ተቐየረ፣ ናብታ ቀዋሚ ነባሪ ዝኾነላ ሃገር ኣሜሪካ ክምለስ ተፈቒዱሉ ኣሎ ክብል ድማ ምስ ተፈትሐ መንግስቲ ሩዋንዳ ገሊጹ። ጓሉ ካሪን ካኒምባ ብዛዕባ ምምጻእ ኣቦኣ ናብ ሳን ኣንቶኒዮ ቴክሳስ ኣመልኪታ ዝሃበቶ ሓበሬታ፣ ኣብ መወዳእቱ ሎሚ ስድራ ቤትና ተጠርኒፋ ኣላ። የቐንየልና ኩልኹም ንኽተምጽእዎ ዝጸዓርኩም ብምባል ኣብ ትዊተር ምስ ድኻም ዝመስል ግን ከኣ ፍሽኽታ ዝመልኦ ስእሊ ናታን ናይ ኣቦኣን ብምልጣፍ ዘርጊሓ። ብተወሳኺ ኣማኻሪ ሃገራዊ ድሕነት ዋይት ሃውስ ጄክ ሱልቫን እውን ብወገኑ ነቶም መንግስቲ ሩዋንዳ ብምዃን ኣብቲ ጉዳይ ብቐረባ ዝሰርሑ ዝነበሩ ብምምስጋን ስድራ ቤትን ፈተውትን ሩሴሳባጊና እዛ መዓልቲ ክትመጽእ ነዊሕ ተጸብዮም እዮም ክብል ብመንገዲ ትዊተር ጽሒፉ። ኣብዘን ዝሓለፈ ዓመታት ብዕሊ ንፖል ካጋመ ክነቅፍ ዝጸንሐ ሩሴሳባጊና ኣብ 2018 ብተንቀሳቓሲ ምስሊ ብምስናድ እቲ መንግስቲ ካብ ስልጣኑ ክወርድ ጸዊዑ ነይሩ እዩ። ደገፍቱ ከም ዝገልጽዎ ኣብ 2020 ናብ ብሩንዲ ክትወስዶ ዝተባህለት ናይ ውልቂ ነፋሪት ኣብ ኪጋሊ ርእሰ ከተማ ሩዋንዳ ብምዕራፋ ከም ዝተታሕዘት እዮም ዝዛረቡ። እዚ ፍሉጥ ነቓፊ ፕሬዚደንት ካጋመ ዝኾነ ውልቀ ሰብ በቲ ኣብቲ ሃገር ኣብ 2018 2019 FLN ብዝበሃል ጉጅለ ዝተፈነወ መጥቃዕቲ እዩ ዝሕተት። ጃምላዊ ህልቂት ሩዋንዳ ካብ ሚያዝያ 1994 ጀሚሩ ን100 መዓልታት ምጽንሑ ዝዝከር ኮይኑ፣ መብዛሕትኦም ካብ ብሄረ ሁቱሲ ዝኾኑ 800,000 ሰባት ካብ ማሕበረሰብ ሁቲ ብዝመጹ ኣኽረርቲ ተቐቲሎም እዮም። ኣቶ ሩሴሳባጊና ኣብ 1996 ካብ ሩዋንዳ ምስ ወጸ ታሪኹ ንኣስታት 10 ዓመታት ተሓቢኡ እዩ ነይሩ። ኣብ ርእሰ ከተማ ቤልጅየም ብራስለስ ከም መራሒ ታክሲ ኮይኑ ይሰርሕ ነይሩ። ኣብ 1998 ብዛዕባ እቲ ምጽናት ዓሌት ኣብ ዝተጻሕፈት መጽሓፍ ተሳቲፉ እኳ እንተነበረ፣ ኣብ 2004 ዶን ቺድል ዝተዋስኣላ ናይ ሆሊውድ ልዑል ጠለብ ዝነበራ ፊልም እያ ዓለም ለኻዊ ዝና ኣምጺኣትሉ። እቲ ናይ ሽዑ ኣካያዲ ሆቴል ንኣስታት 1300 ሰባት ብምዕቋብ ካብቲ ዝነበረ ጎንጺ ከም ዘድሓኖም ይግለጽ። ሓደ በዓል ስልጣን ሰልፊ ብልጽግና ብዕጡቓት ተቐቲሉ። ሓላፊ ሰልፊ ብልጽግና ምዕራባዊት ከተማ ነቀምቴ ዝነበረ ኣቶ ደሳለኝ በኮንጆ ትማሊ ሓሙስ ብዕጡቓት ከም ዝተቐተለ ላዕለዎት ሓለፍቲ እቲ ገዛኢ ሰልፊ ሓቢሮም። ምምሕዳር ናይታ ርእሰ ከተማ ምብራቕ ወለጋ ዝኾነት ነቀምቴ ንስራሕ ካብ ገዝኡ እናወጸ እንከሎ ብዘይተፈልጡ ዕጡቓት ተቐቲሉ ብምባል ኣብ ፌስቡክ ናይ ሓዘን መግለጺ ኣውጺኡ ኣሎ። ኣብ ምምሕዳር ናይታ ከተማ ዝለዓለ ሓላፊ ገዛኢ ሰልፊ ብልጽግና ኮይኑ ከገልግል ዝጸንሐ እቲ ወዲ 33 ዓመት ኣብ ኣፍ ደገ ገዝኡ ከም ዝተቐተለ ተፈሊጡ። ሓላፊ ቤት ጽሕፈት ሰልፊ ኣብ ክልል ኦሮሚያ ኣቶ ፍቓዱ ተሰማ ብሞት እቲ ግዳይ ዝተሰምዖ ሓዘን ገሊጹ። ሓደ ካብ ላዕለዎት ሓለፍቲ ገዛኢ ሰልፊ ብልጽግና ዝኾነ ኣቶ ፍቓዱ ቅትለት ኣቶ ደሳለኝ ብዝተዓጥቁ ሓይሊ ከም ዝተፈጸመ ኣረጋጊጹ። እቲ ኣብቲ ከባቢ ዝንቀሳቐስ መንግስቲ ሸኔ ክብል ዝጽውዖ ጉጅለ ሰራዊት ናጽነት ኦሮሞ ብዛዕባ ቅትለት ናይቲ ሓላፊ ዛጊት ዝሃቦ ግብረ መልሲ የልቦን። ፖሊስ እቲ ከባቢ እውን ብዛዕባ እቲ ቅትለት ዘውጽኦ መግለጺ የለን። ኣብቲ ዘይምርግጋእ ዝሰፈኖ ከባቢታት ምዕራብ ክልል ኦሮሚያ ዝፍጸሙ ቅትለታት በቲ ዕጡቕ ጉጅለ ብፍላይ ድማ በቲ ኣባ ቶርቤ ብዝብል ዝፍለጥ ናይ ከተማ ክንፊ ከም ዝፍጸሙ መንግስቲ ይኸስስ። ዋላ እኳ እቲ ዕጡቕ ጉጅለ ንዝቐረበሉ ክስታት ቅትለት ክነጽጎም እንተጸንሐ፣ ምስቲ ኣብቲ ከባቢታት ዝካየድ መጥቃዕትታት ብዝተሓዘ ስሙ ክጥቀስ ጸኒሑ እዩ። ንጎ ናብ ስራሕ ንምኻድ ኣብ ዝተበገሰሉ ግዜ ብዕጡቕ ሓይሊ ናይ ጭካነ ቅትለት ተፈጺሙ ሕሉፍ ሓሊፉሉ ክብል ሰልፊ ብልጽግና ኣብ ዘውጽኦ መግለጺ ሓቢሩ። እቶም መንነቶም ዘይተገልጸ ፈጸምቲ ናይቲ ቅትለት ኣንጻር እቲ ኣብታ ሃገር ዘሎ ጎደና ለውጢ ደው ዘብል ኣካላት እዮም ኢሉ። ኣብ ዝሓለፉ ቀረባ ዓመታት ሓያለ ሰበ ስልጣን መንግስቲ ብተመሳሳሊ መንገዲ ኣብ ምዕራብ ኦሮሚያ ምቕታሎም ይፍለጥ። ኣቶ ደሳለኝ ናብ ዝለዓለ ጽፍሒ ቅድሚ ምብጽሑ ኣብ ምምሕዳር ከተማ ነቀምቴ ብዝተፈላለየ ሓላፍነት ዘገልግል ዝነበረን እዩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።